ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተኸታተልትና ከመይ ተምስዩ? ንሎሚ ሰሉስ 7 ጥቅምቲ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ሓረስቶት መንደፈራ ተኽእሎታት ጸያቒ ማዕጺድ ኣብ ግምት ብምእታው ተቐላጢፎም ዘራእቶም ክእክቡ ጻውዒት ቀሪቦም። ዓለማዊ መዓልቲ ቱሪዝም ብደረጃ ዞባ ጋሽ ባርካ ኣብ ተሰነይ ተዘኪራ። ንድባርዋ ምስ ተጃምላ ቃቕብዳን ጣላን ዘራኽብ ናይ ሓመድ ጽርግያ ተመሪቑ ኣገልግሎት ክህብ ጀሚሩ። ኢራን ብቤት ምኽሪ ምትሕጋዝ ወሽመጥ ዓረብን ኣውሮጳ ሕብረትን ብዛዕባኣ ንዝተዋህበ መግለጺ ነጺጋቶ። ሰለስተ ኣሜሪካውያን ክኢላታት ስነ ፍልጠት ተዓወትቲ ሽልማት ኖቤል ዓውዲ ፊዚክስ ናይ ዓመት 2025 ኮይኖም። ቤላሩስን ዖማንን ክልተኣዊ ዝምድናን ምትሕብባርን ንምድንፋዕ ሓያሎ ስምምዓት ከቲመን። ሓረስቶት ንኡስ ዞባ መንደፈራ ንተኽእሎ ጸያቕ ማዕጺድ ኣብ ግምት ብምእታው ንዝኣኸለ ዘራእቶም ተቐላጢፎም ክእክቡ ጻውዒት ቀሪቡ። ወኪል ኤሪና መሪሕ ተስፋይ ንዝለኣኾ ጸብጻብ ሳምራዊት ሊቭዮ ከተቕርቦ እያ። ሓረስቶት ንኡስ ዞባ መንደፈራ ንተኽእሎታት ዝናብ ቀውዒ ኣብ ግምት ብምእታው ኣብ ደረጃ ምዕጻድ ዝበጽሐ ዘራእቶም ተቐላጢፎም ክእክቡ ሓላፊ ቤት ጽሕፈት ሕርሻ ኣቶ በረኸት ተኽለስላሴ ጸዊዑ። ህጡር ክራማት ሎብ ዘመን ጻዕሪ ሓረስቶት ተደሚርዎ ዘራእቲ ኣብ ጽቡቕ ደረጃ ከም ዝርከብ ብምግላጽ፣ ሓረስቶት ዘዝኣኸለ ኣብ ግዜኡ ክእክቡ ኣዘኻኺሩ። ንኩነታት ክራማት ኣመልኪቱ ኣብ ዝሃቦ ሓበሬታ ኣቶ በረኸት፣ ዝናብ ኣዝመራ ኣብ ዘይወቕቱ ስለ ዝሃረመ ሓረስቶት ከም ዘየድምዕሉ ብምጥቃስ፣ ካብ መወዳእታ ወርሒ ሰነ ጀሚሩ ን77 መዓልታት ብዘይምቁራጽ ብዝሃረመ 1050 ሚሊሜተር ዝናብ፣ ኩሎም ኣብ ክራማት ዝተዘርኡ ኣብ ደረጃ ምብሳልን ምንቃጽን ከም ዝበጽሑ ሓቢሩ። ካብ ጠቕላላ ዝተዘርአ ልዕሊ 13,000 ሄክታር፣ 78 ሚእታዊት ኣካል፣ 21 ሚእታዊት ጥረታት፣ 1 ሚእታዊት ድማ ናይ ቅብኢ ኣዝርእቲ ከም ዝኾነ ዝሓበረ ኣቶ በረኸት፣ ሓረስቶት ግራውቶም ኣብ ግዜኡ ስለ ዘዳለዉን ዘደላደሉን በቲ ሓደ፣ ዑደት ዘራእትን ብስሙር ናይ ምዝራእ መደባትን ስለ ዝተተግበሩ ከኣ በቲ ካልእ ዓቢ ኣበርክቶ ከም ዝገበሩ ገሊጹ። ኣብ እዋን ማሕረስ ብኮርፖሬሽን ዘራእትን ጥሪትን ዝተቐረባ ትራክተራት ብርትዓዊ ዋጋ ዝሃቦ ኣገልግሎት ንሓረስቶት ዓቢ ደገፍ ከም ዝኾነ ብምጥቃስ፣ ኣብ ናይ ሎብ ዘበን ክራማት ብትካል ሕርሻዊ ምርምር ሓልሓለ ዝተዳለወ ምሩጽ ኣዝርእቲ ስርናይ፣ ዕፉንን ምቁር ድንሽን ን80 ኣብነታውያን ሓረስቶት ተዓዲሉ ኣብ ጽቡቕ ደረጃ ከም ዝርከብ ኣፍሊጡ። ሓላፊ ኣሃዱ ቁጠባዊ ልምዓት ኣቶ ማእከለ ተስፋሚካኤል ብወገኑ፣ ክራማት ሎም ዘመን ንትሕተ ባይታዊ ማይ ስለ ዘሀብተሞ፣ ኣብ ልምዓት መስኖ ዝነጥፉ ሓረስቶት እውን ጽቡቕ ተስፋ ከም ዝፈጠረ ብምጥቃስ፣ ዘራእቲ ብጸያቕ ማዕጺድ ንኸይባኽን ተቐላጢፍካ ንምእካቡ ኣብ ዝግበር ጻዕሪ ተራ ሕብረተሰብ ክዓዝዝ ተላብዩ። ዓለማዊ መዓልቲ ቱሪዝም፣ ቱሪዝም ንዘላቒ ለውጢ ብዝብል ቴማ ብ4 ጥቅምቲ ኩሉ መዳያዊ ረብሓታት ናይ ጽላት ብዘላቕነት ንምዝማዝ ዕቱብ ምሕደራን ግቡእ ኣተኣላልያን ከም ዘድሊ ሓቢሮም። ኣቦ ወንበር ጨንፈር ማሕበር ወሃብቲ ኣገልግሎት ኣቶ ፍረዝጊ ተስፋ ገርግሽ ብወገኑ፣ ምስ ናይ ስራሕ መሻርኽቲ ብሓፈሻ ምስ ክፍሊ ቱሪዝም፣ ክፍሊ ኣታዊ ውሽጢ ሃገር፣ ከምኡ እውን ኣሃዱታት ሕግን ስርዓትን ከተማታት ብምትሕብባር ንዕቤት ናይ ጽላት ዘተባብዕ ስራሕ ከም ዝዓመመ ገሊጹ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ኣብ ዝሃቦ መዛዘሚ ቃል፣ እቲ ዞባ ዝውንኖ ተፈጥራዊ፣ ባህላውን ታሪኻውን ካልእ ጸጋታት ቱሪዝምን ብምጥቃስ፣ ወሃብቲ ኣገልግሎት ትካላት ነዚ ብግቡእ ተገንዚቦም፣ ኣብ ምርግጋጽ ጽፉፍን ስሉጥን ኣገልግሎት ኣተኲሮም ክሰርሑ ኣዘኻኺሮም። ንድባርዋ ምስ ተማጅላ ቃቕብዳን ጣላን ዘራኽብ ናይ ሓመድ ጽርግያ ተመሪቑ፣ ኩባንያ መጓዓዝያ ሓራት ኣውቶቡስ ብምምዳብ ኣገልግሎት ክህበሉ ጀሚሩ ኣሎ። ወኪል ኤሪና ፊልሞን መሓሪ ንዝለኣኾ ጸብጻብ ኣብርሃም ዓንደማርያም ከቕርበልና እዩ። ብፕሮጀክት ዓዲ ሃሎ ዝተሰርሐ ንከተማ ድዋርዋ ምስ ዓድታት ታማጅላ፣ ቃቕብዳን ጣላን ዘራኽብ ብምሩጽ ሓመድ ዝተሰርሐ 18 ኪሎ ሜትር ጽርግያ ብ4 ጥቅምቲ ተመሪቑ፣ ኩባንያ መጓዓዝያ ሓራት ኣገልግሎት ክትህበሉ ጀሚራ። ኣብቲ ሰብ መዚ መንግስቲ፣ ሓለፍቲ ፕሮጀክትታት ዓዲ ሃሎ ከምኡውን ወከልቲ ሰለስቲኤን ዓድታት ዝተረኽቡሉ ስነ ስርዓት ኣመሓዳሪ ምምሕዳር ከባቢ ጣላ ኣቶ ክፍለ ዑቕባጽዮን ብሰንኪ ስእነት ኣገልግሎት መጓዓዝያ ከቢድ ጸገም ከም ዝጸንሖም ብምሕባር፣ እቲ ሓድሽ መስመር ምስ ድዋርዋን ኣስመራን ጽቡቕ ምትእስሳር ስለ ዝፈጥረሎም መሰርሆ ከም ዝረኸቡ ገሊጹ። ኣመሓዳሪ ንኡስ ዞባ ድዋርዋ ኣቶ ፍረወንጌል ተኽለሃይማኖት ብወገኑ፣ እቲ ተረኺቡ ዘሎ ኣገልግሎት መጓዓዝያ ውሕስነት ንኽረክብ ህዝቢ ኣብ ምክትታሉን ምዕቃቡን ብንቕሓት ክሳተፍ ኣዘኻኺሩ። ሓላፊ ቤት ጽሕፈት ካርታን ሓበሬታን ጂኦሜትራ ጌታቸው መርሃጼን ድማ፣ ኣብ ንኡስ ዞባ ድዋርዋ ንዝሰላሰል ዘሎ ሕርሻውን ትሕተ ቅርጻውን መደባት ብምጥቃስ፣ ራኢ መንግስቲ ሸቶኡ ንኽወቅዕ ካብኦም ዝሕተት ከማልኡ ጸዊዑ። ኣብ መወዳእታ፣ እቲ መደብ ንኽዕወት ኣበርክቶ ንዝገበሩ ናይ ምስጋና ወረቐት ተዓዲሉ። መኣዲ ትምህርቲ ብሓፈሻ፣ ናይ ደቂ ኣንስትዮ ከኣ ብፍላይ ትሕቲ ትጽቢት ስለ ዘሎ ንምዕባዩ ተራ ኮምን ኣብያተ ትምህርትን ክዓዝዝ መተሓሳሰቢ ቀሪቡ። ኣብ ዝተገብረ ዘተ ሓላፊ ኣሃዱ ማሕበራዊ ኣገልግሎት ኣቶ ተስፉ ተኽላይ፣ ካብ ቅድመ ትምህርቲ ክሳብ ካልኣይ ደረጃ ዘምህራ ትካላት ናብ ኩላተን ምምሕዳራት ከባቢ ተዘርጊሐን እኳ እንተለዋ፣ ቁጽሪ ናብ መኣዲ ትምህርቲ ዝቐርቡ ተምሃሮ ብሓፈሻ፣ ተሳታፍነት ናይ ደቂ ኣንስትዮ ከኣ ብፍላይ ምዕሩይ ከም ዘይኮነ ገሊጹ። ሓላፊ ኣገልግሎት ትምህርቲ መምህር ዓብደልቃድር ዓብደላ ብወገኑ፣ ትሑት ደረጃ ንቕሓትን መረዳእታን ናይ ገለ ስድራ ቤታት፣ መሊኦም ዘይተወገዱ ጎዳእቲ ልምድታት፣ ራሕቂ ቤት ትምህርትን ካልእ ጠንቅታትን ንምብዳህ፣ ተራ መላእ ኣካል ሕብረተሰብ፣ ኣካላት መንግስትን ኣብያተ ትምህርትን ክዓቢ ጸዊዑ። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ ኣብ መወዳእታ፣ ተሳታፍነት ደቂ ኣንስትዮ ዝዕንቅፉ ተርእዮታት ንምውጋድ ኣመሓደርቲ ከባብን ኣነባበርቲ ዓድን ቀላሲ ተራ ክጻወቱ ብምዝኻር፣ ፋሕ ዝበላ ዓድታት ናብ ማሕበራዊ ኣገልግሎት ክረኽባሉ ዝኽእላ ስፍራ ናይ ምጥርናፍ መደብ ብዕቱብ ከም ዝስርሓሉ ሓቢሮም። ጨንፈር ሃማደኤ ዞባ ማእከል ምስ ክፍሊ ሕርሻን መሬትን ብምትሕብባር ኣፍልጦ ኣርባሕቲ ንህቢ ብምዕባይ ምህርቲ መዓር ንምስሳን ዝዓለመ ኣስተምህሮ ትማሊ 6 ጥቅምቲ ኣብ ኣባርዳ ንኡስ ዞባ ጋላ ነፍሒ ወዲቡ። እቲ ን20 ኣብነታውያን ኣርባሕቲ ንህቢ ደቂ ኣንስትዮ ዝተዋህበ ኣስተምህሮ፣ ኣብ ምሕደራ ንህቢ፣ ጽሬትን ኣተሓሕዛን ቆፎ ንህቢ፣ ምብዛሕ ሹም ንህቢ፣ ንንህቢ ዝኸውን ዕምባባን ምትካልን ምምራጽ ቦታታትን ዘተኮረ ምንባሩ፣ ክኢላ ምርባሕ ንህቢ ኣብቲ ንኡስ ዞባ ኣቶ ኪዳነ የማነ ሓቢሮም። ኣርባሕቲ ንህቢ ክንዮ መዓር ብምብርባር ዝረኽብኦ ኣታዊ፣ መዓር ከም መግቢ፣ መድሃኒት፣ ጸረ ረኽስን መመላኽዕን ስለ ዘገልግል፣ ተመስሪሑ ኣብ ረብሓ ሕብረተሰብ ክውዕለሉ ዝኽእል ዝርዝራዊ ሓበሬታ ሂቦም። ኣብ ጨንፈር ሃማደኤ ዞባ ማእከል ሓላፊት ኣሃዱ ማሕበረ ቁጠባዊ ኣገልግሎት ወይዘሮ ኤልሳ ገብረሃንስ ብግዲኣ፣ ኣብ ንኡስ ዞባ ጋላ ነፍሒ ዝነጥፋ ኣርባሕቲ ንህቢ ደቂ ኣንስትዮ፣ ጸጋታት ከባቢአን ብምዝማዝ ዝበለጸ ምህርቲ ንምፍራይ ንዘካይድኦ ዘለዋ ጻዕሪ ብምምጓስ ንምሕያለን ምስ መሻርኽቲ ብምውሃድ ከም ዝስራሕ ኣረጋጊጻ። ሃማደኤ ደቂ ኣንስትዮ ኣለይቲ ስድራ ስልጠናታት ቀሲመን ነብሰን ዝኽእላሉ ንጥፈታት ከሰላስላ ከካይዶ ብዝጸንሐ ጻዕሪ ኣብ ንኡስ ዞባታት ጋላ ነፍሒ፣ በሪኽን ሰረጀቓን ብርክት ዝበላ ደቂ ኣንስትዮ ብምርባሕ ንህቢ ከም ዝሰልጠና ዝፍለጥ እዩ። ቤት ጽሕፈት ጥዕና ንኡስ ዞባ ጎልጅ ኣብ ሜላታት ምክልኻል ሕማም ዓሶን ማይ ወለድ ሕማማትን ዘተኮረ ሰፊሕ ጎስጓስ የካይድ ኣሎ። ዕላማ ናይዚ ኣብ ኩላተን ምምሕዳራት ከባቢ ዝካየድ ዘሎ ጎስጓስ፣ ንቕሓት ሕብረተሰብ ኣብ ኣገባብ ምክልኻል ተመሓላለፍቲ ሕማማት ብሓፈሻ፣ ሕማም ዓሶን ኣብ እዋን ክራማት ዝኽሰት ማይ ወለድ ሕማማትን ከኣ ብፍላይ ክብ ብምባል መጠን መልከፍቲ ንምቁጽጻር ከም ዝኾነ ሓላፊ ኣገልግሎት ጥዕና ናይቲ ንኡስ ዞባ ነርስ ጊላይ ሞሳዝጊ ገሊጾም። እቲ ንኡስ ዞባ ጠንቂ ምትሕልላፍ ሕማም ዓሶ ዝኾና ጣንጡን ብዙሕ ዓይነታት ማይን ስለ ዝርከቦ፣ ብፍላይ ኣብ ወቕቲ ክራማት ሕማም ዓሶን ማይ ወለድ ሕማማትን ስለ ዝኽሰት፣ ነበርቲ ንኹላቶም ናይ ምክልኻል ሜላን መምርሕታትን ብግቡእ ክኽተሉን ኮም ዝመርሖ ከባብያዊ ጽሬት ከዘውትሩን ኣተሓሳሲቦም። ማእከል ጥዕና ጎልጅ ናብ ኮማዊ ሆስፒታል ምዕባያ ንዝወሃብ ሕክምናዊ ኣገልግሎት ከም ዘበረኾ ዝጠቐሰ ነርስ ጊላይ፣ ሕብረተሰብ ብሰብ ሞያ ጥዕና ንዝወሃቦ ምኽሪ ክስዕቦን ኣብ ከባቢኡ ንዘሎ ዕድላት ሕክምና ብግቡእ ክጥቀመሉን ተላብዮም። ክኢላ ከባብያዊ ጥዕና ኣቶ ሚካኤል ገብረሂወት ብወገኑ፣ ምብርታዕ ክራማት ንምርባሕ ጣንጡ ምቹእ ኩነታት ከም ዝፈጠረ ብምጥቃስ፣ ነበርቲ ጎኒ ጎኒ ዕለታዊ ንጥፈታቶም መራብሒ ጣንጡ ኣብ ምውጋድ ክነጥፉን ናምስያ ከዘውትሩን ኣተሓሳሲቦም። ክቡራትን ክቡራንን፣ ስዕብ ዜናታት ሃገራት ወጻኢ ንምክትታልኩም ከኣ ደጊመ ብኽብሪ ዕድመኩም። ኢራን ነቲ ኣብ ቀረባ እዋን ብቤት ምኽሪ ምትሕግጋዝ ወሽመጥ ዓረብን ኣውሮጳ ሕብረትን ብዛዕባ ኒውክለሳዊ መደባታን ወተሃደራዊ ንጥፈታታን ዝተዋህበ መግለጺ መሰረት ዘይብሉ ክትብል ነጺጋቶ። ሚኒስተራት ቤት ምኽሪ ምትሕግጋዝ ወሽመጥ ዓረብን ኣውሮጳ ሕብረትን ኣብ መዛዘሚ ናይቲ ኣብ ኩዌት ዘካየድዎ መበል 29 ሓባራዊ ኣኼባ ኣብ ዘውጽእዎ መግለጺ፣ ኢራን ኒውክለሳዊ መደባታ ንሰላማዊ መዓላ ዝውዕል ምዃኑ ከተረጋግጽ፣ ከምኡውን ንዞባውን ኣህጉራውን ሰላምን ጸጥታን ኣብ ሓደጋ ዘእቱ ምፍራይ ባሊስቲክ ሚሳይላት፣ ሰብ ኣልቦ ነፈርትን ካልእ ቴክኖሎጂን ምምዕባል ደው ከተብል ጸዊዖም። ሚኒስትሪ ጉዳያት ወጻኢ ኢራን ነቲ ከም ምትእትታው ኣብ ውሽጣዊ ጉዳያት ሃገሩ ዝጠቐሶ መግለጺ ብምኹናን፣ ገለ ሃገራት ኣውሮጳ ኣብ ጉዳይ ዞባ ምዕራብ ኤስያ ዝገብርዎ ኣዕናውን ከፋፋልን ምትእትታው ደው ከብልኦ ጸዊዑ ኣሎ። ኣውሮጳ ሕብረት ኣብ ጉዳያት ናይቲ ዞባ ዝገብሮ ዘሎ ዘይግቡእ ምትእትታው ኣብ ምፍታሕ ዞባዊ ዘይምርድዳእን ጸገማትን ኣበርክቶ የብሉን ጥራይ ዘይኮነ፣ ነቲ ዞባ ብኣሉታ ዝጸሉ ከም ዝኾነ እቲ ኣፈኛ ብተወሳኺ ሓቢሩ። ኣባላት ቤት ምኽሪ ምትሕግጋዝ ወሽመጥ ዓረብ ካልኦት ወገናት ኣብ ዞባ ምዕራብ ኤስያ ኣዕናዊ ምትእትታው ከካይዱ ባይታ ካብ ምጥጣሕ ተቖጢበን ኣብ ምሕያል ሕድሕዳዊ ምትእምማንን ምሕዝነት ኣብ መንጎ ሃገራት ናይቲ ዞባን ከተኩራ ብተወሳኺ ጸዊዑ። ጆን ክላርክ፣ ሚሸል ዴቮርትን ጆን ማርቲነዝን ዝተባህሉ ኣሜሪካውያን ክኢላታት ስነ ፍልጠት ተዓወትቲ ሽልማት ኖቤል ዓውዲ ፊዚክስ ናይ ዓመት 2025 ኮይኖም። ሰለስቲኦም ክኢላታት ኣብ ዓውዲ ኳንተም ፊዚክስ ብዝገበርዎ ምርምራዊ መጽናዕትን ዝረኸብዎ ውጽኢትን እዮም ነቲ ናይ 1.2 ሚልዮን ዶላር ሽልማት ከም ዝበቕዑ ተገሊጹ ዘሎ። ኳንተም ፊዚክስ ንባህርያት ጥረ ነገርን ጸዓትን ኣብ ዝደቐቐ ደረጃታት ዘጽንዕ ጨንፈር ዓውዲ ፊዚክስ እዩ። ናይ ሎሚ ዓመት ሽልማት ኖቤል ኣብ ዓውዲ ፊዚክስ ቀጻሊ ወለዶ ኳንተም ቴክኖሎጂ ንምምዕባል ዕድላት ዝፈጥር ከም ዝኾነ ኮሚቴ ናይቲ ሽልማት ሓቢራ። ሽልማት ኖቤል ብለበዋ መሃዚ ዳይናማይት ዝኾነ ሽወደናዊ ተመራማርን በዓል ጸጋን ኣልፍረድ ኖበል ዝተመስረተ ክኸውን እንከሎ፣ ካብ 1901 ዓመተ ምህረት ጀሚሩ ዓመታዊ ኣብ ዝተፈላለዩ ዓውድታት ስነ ፍልጠት ኣስተዋጽኦ ንዝገበሩ ክኢላታት ዝወሃብ እዩ። ቤላሩስን ዖማንን ትማሊ 6 ጥቅምቲ ክልተኣዊ ዝምድናን ምትሕብባርን ንምድንፋዕ ሓያሎ ስምምዓት ከቲመን። እቲ ስምምዓት ዝተበጽሐ ኣብ ቤላሩስ ምብጻሕ ዝፈጸመ ሱልጣን ዖማን ሃይሰም ቢን ጣርቕ ምስ ፕሬዚደንት ኣሌክሳንደር ሉካሼንኮን ካልኦት ሰበ ስልጣን ናይቲ ሃገርን ኣብ ከተማ ሚኒስክ ኣብ ዘካየዶ ርክብ እዮም። እቲ ስምምዕ ንዓውድታት ወፍሪ፣ መጓዓዚ ኣየር፣ ጥዕና፣ ሕጊ፣ ሕርሻ ከምኡውን ኢንዳስትሪ ምግፋፍ ዓሳን መግብን ዘጠቓልል እዮም። ብዘይካዚ ክልቲኣተን ሃገራት ዝምድነን ንምድልዳል ኣብ ከተማ መስቃጥን ሚኒስክን ኤምባስታት ክኸፍታ ምዃነን ኣፍሊጠን ኣለዋ። እቲ ስጉምቲ ኣብ መንጎ ክልቲኣተን ሃገራት ንዘሎ ዲፕሎማስያዊ፣ ቁጠባውን ባህላውን ምትሕብባር ክዕቢ ትጽቢት ይግበረሉ። ክልተኣዊ ዝምድና ቤላሩስን ዖማንን እናዓበየ ክመጽእ ከም ዝጸንሐ ጸብጻባት ይሕብሩ። ኣውሮጳ ሕብረት ካብ ዝተወሰነ ዓቐን ንላዕሊ ናብ ዕዳጋታቱ ኣብ ዝለኣኽ ፍርያት ሓጺን ክኸፍሎ ዝጸንሐ ናይ 25 ሚእታዊት ቀረጽ ናብ 50 ሚእታዊት ንምዕባይ መደብ ከም ዘለዎ ተገሊጹ። እዚ ውጥን እዚ ኣብ ፖሊሲ ኢንዳስትሪ ኣውሮጳዊ ሕብረት ዓቢ ለውጢ ዘመልክት ከም ዝኾነ እዩ ዝሕበር ዘሎ። እቲ ስጉምቲ ተወዳዳርነት ኢንዳስትሪ ሓጺን ንኣውሮጳ ንምዕባይን ንምክልኻልን ዝዓለመ ከም ዝኾነ ሰበ ስልጣን ናይቲ ሕብረት ገሊጾም ኣለዉ። ይኹን እምበር እቲ እማመ ተግባራዊ ክኸውን እንተኾይኑ ብባይቶ ኣውሮጳ ሕብረትን ኣባል ሃገራትን ክጸድቕ ከም ዘለዎ ተሓቢሮም። እዚ ሓድሽ ተወሳኺ ቀረጽ እዚ ምስ ኣሜሪካን ቻይናን ዳግማይ ንግዳዊ ወጥሪ ከለዓዕል ከም ዝኽእል ሰበ ስልጣን ኣውሮጳ ሕብረት ስግኣቶም ይገልጹ ኣለዉ። እስራኤልን ፍልስጤማዊ ምንቅስቓስ ሓማስን ብጉዳይ ናይቲ ፕሬዚደንት ትራምፕ ኣብ ውሽጢ ቃዛ ምቁራጽ ተኹሲ ክግበር ዘቕረቦ 20 ነጥብታት ዝሓዘ እማመ ዘይቀጥታዊ ዝርርብ ከካይዱ ጀሚሮም። ወከልቲ ክልቲኡ ወገናት ትማሊ 6 ጥቅምቲ ካብ ከተማ ሻርም ኣልሸክ ግብጺ ንሓያሎ ሰዓታት ዝቐጸለ ዘተ ከም ዘካየዱ ተጋዊሖም። ኣብቲ ዝርርብ ብዛዕባ ዝተበጽሐ ምርድዳእ ዝገልጽ ሓበሬታ እኳ እንተዘየልቦ፣ ኣብ ስምምዕ ክበጽሑ ዓቢ ዕድል ከም ዘሎ ፕሬዚደንት ትራምፕ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ ሓቢሩ ኣሎ። እቲ ተጀሚሩ ዘሎ ዝርርብ ሎሚ 7 ጥቅምቲ እውን ንኻልኣይ መዓልቱ ክቕጽል ምዃኑ ተገሊጹ። ፕሬዚደንት ትራምፕ ኣብ መጀመርያ ናይ ሰሙን እዚ ወተሃደራውን ፖለቲካውን ምሕደራ ሓማስ ኣብ ወሽመጥ ቃዛ ከብቅዕ፣ ምልውዋጥ እስራኤላውያን ጅሆታትን ፍልስጤማውያን እሱራትን ክካየድ፣ ከምኡውን እስራኤል ሰራዊታ ካብ ወሽመጥ ቃዛ ክትስሕብ ዝብል 20 ነጥብታት ዝሓዘ እማመ ሰላም ከም ዘቕረበ ዝዝከር እዩ። ምንቅስቓስ ሓማስ ኣብ ዘውጽኦ ንመርገጺኡ ዘነጽር መግለጺ፣ ኩላቶም እስራኤላውያን ጅሆታት ንምፍታሕ ብመትከል ከም ተሰማምዐ እንተኾነ ግን ኣብ መጻኢ ወሽመጥ ቃዛን ምፍታሕ ዕጥቅን ዝርከቦ ነጥብታት ተወሳኺ ዝርርብ ከም ዘድሊ ምሕባሩ ኣይርሳዕን። ፕሬዚደንት ብራዚል ሉላ ዳ ሲልቫ ኣሜሪካ ኣብ ልዕሊ እታው ፍርያት ሃገሩ ወሲናቶ ዘላ ተወሳኺ ቀረጽን እገዳን ከተልዕሎ ሓቲቱ። ፕሬዚደንት ዳ ሲልቫ ነዚ ሕቶ ዘቕረበ ትማሊ 6 ጥቅምቲ ምስ ፕሬዚደንት ኣሜሪካ ዶናልድ ትራምፕ ኣብ ዘካየዶ ናይ ቴሌፎን ርክብ እዩ። ኣብቲ ን30 ደቃይቕ ዝቐጽል ዝርርብ ብራዚል ሓንቲ ካብ ኣባላት ጉጅለ 20 ምዃና ዝጠቐሰ ፕሬዚደንት ዳ ሲልቫ ኣሜሪካ ኣብ ልዕሊ ሃገሩ ወሲናቶ ዘላ ተወሳኺ ቀረጽን ኣብ ልዕሊ ሰበ ስልጣን ኣጽዲቓቶ ዘላ እገዳን ክትስርዞ ጸዊዑ ኣሎ። ክልቲኣቶም መራሕቲ ብቀረባ እዋን ብኣካል ክራኸቡ ክሰማምዑ እንከለዉ፣ ብራዚል ፕሬዚደንት ትራምፕ ኣብ ወርሒ ሕዳር ኣብ ከተማ ቤለም ኣብ ዝካየድ ክሊማዊ ዋዕላ ሕቡራት ሃገራት ክሳተፍ ደጊማ ዕድመ ኣቕሪባ። ፕሬዚደንት ትራምፕ ድሕርቲ ናይ ቴሌፎን ርክብ ምስ ሰበ ስልጣን ብራዚል ተዘራሪቡ፣ ነቲ ጉዳይ ክከታተሎ ንሚኒስተር ጉዳያት ወጻኢ ማርኮ ሩቢዮ መዚዝዎ ኣሎ። ፕሬዚደንት ትራምፕ ኣብ ዝሓለፈ ወርሒ ሓምለ ኣብ ልዕሊ እታው ፍርያት ብራዚል ዝወሰኖ ናይ 50 ሚእታዊት ተወሳኺ ቀረጽ ካብ 1 ነሓሰ 2025 ጀሚሩ ተግባራዊ ከም ዝኾነ ጸብጻባት ይሕብሩ። ህንዲ ተወሳኺ S-400 ዝተሰምየ ዝተራቐቐ ጸረ ሚሳይል ሩስያ ክትሽምት መደብ ከም ዘለዋ ኣፍሊጣ። ላዕለዎት ሰበ ስልጣን ሚኒስትሪ ምክልኻል ክልቲኣተን ሃገራት ነቲ ጉዳይ ብዝምልከት ኣብ ሰሙን እዚ ዝርርብ ከካይዱ ምዃኖም እዩ ዝሕበር ዘሎ። ፕሬዚደንት ቭላድሚር ፑቲን ኣብ መጀመርያ ወርሒ ታሕሳስ 2024 ኣብ ህንዲ ብዘካየዶ ዑደት ስምምዕ መሸጣ ናይቲ ኣጽዋር ክኽተም ተስፋ ከም ዘለዎ ኣብ ሰበ ስልጣን ህንዲ ገሊጾም ኣለዉ። እቲ ሚሳይላት ዓቕሚ ሓይሊ ኣየር ህንዲ ኣብ ምድንፋዕ እወታዊ ተራ ከም ዝህልዎ ወተሃደራውያን ክኢላታት ይሕብሩ። ህንዲ ኣብ 2018 እውን ብ5.43 ቢልዮን ተመሳሳሊ ኣጽዋር ካብ ሩስያ ከም ዝዓደገትን ድሮ ገለ ካብኡ ተረኪባቶ ከም ዘላን ጸብጻባት የረድኡ። እቲ ወተሃደራዊ ስምምዓት ኩሉ መድያዊ ዝምድናን ኣብ ምድንፋዕ እወታዊ ኣበርክቶ ከም ዘለዎ ናይ ቀረባ ተዓዘብቲ ይጠቕሱ። ዜናታት ንምዛሙ ኣርእስተ ዜና ክደግመልኩም። ሓረስቶት መንደፈራ ተኽእሎ ጸያቒ ማዕጺድ ኣብ ግምት ብምእታው ተቐላጢፎም ዘራእቶም ክእክቡ ጻውዒት ቀሪቡ። ዓለማዊ መዓልቲ ቱሪዝም ብደረጃ ዞባ ጋሽ ባርካ ኣብ ተሰነይ ተዘኪራ። ንድባርዋ ምስ ተማጂላ ቃቕብዳን ጣላን ዘራኽብ ናይ ሓመድ ጽርግያ ተመሪቑ ኣገልግሎት ክህብ ጀሚሩ። ኢራን ብቤት ምኽሪ ምትሕግጋዝ ወሽመጥ ዓረብን ኣውሮጳ ሕብረትን ብዛዕባ ንዝተዋህበ መግለጺ ነጺጋቶ። ሰለስተ ኣሜሪካውያን ክኢላታት ስነ ፍልጠት ተዓወትቲ ሽልማት ኖቤል ዓውዲ ፊዚክስ ናይ ዓመተ 2025 ኮይኖም። ቤላሩስን ዖማንን ክልተኣዊ ዝምድናን ምትሕብባርን ንምድንፋዕ ሓያሎ ስምምዓት ከቲመን። ክቡራትን ክቡራንን፣ ሓፈሻዊ ዜናታትና ዝተዛዚሙሎ ምስ ተረፉ መደባትና ንሓድገኩም። ብወገንና ርኹም ምሸት።